ኦኬ። ፕሮቲን ኣለኻ ዶ? ፕሮቲን ንከባበር። ሊዮን ባዚት ጎብለል፣ ርእይቶ ተለካ ድሕሪ። ኦኬ። ስታይ ኣብ ርእይቶ ድዩ? ሕቶ ድዩ ኣብ ርእይቶ? ርእይቶ ኖ፣ ርእይቶ። ኦኬ፣ ኣይተሓዙልና ቁሩብ ክስታይ ገይራ ማለት እዩ ቴክኒካል። ኦኬ፣ ኣብ ርእይቶ ኣለብዋን ኢና ዘለና። ሓይሊ መንእሰይ፣ ላላ፣ ደሓን ኣነስ የብለይን፣ ርእይቶ የብለይን። ሕቶ እዩ ዝነይርኒ እሞ ክገድፎ። ሕቶ እዩ። ርእይቶ የብለይን፣ ሕቶ እዩ። ይቕሬታ፣ ምስ ኩሉ ከበሬታ ሓውና፣ ደንጒኻ ስለ ዝመጻእካ፣ ሕቶ ሕጂ ካብ ሕጂ ይቅበል እየ። ኣነ ክኸይድ እየ፣ ስራሕ ኣለኒ። ኢንፋክት፣ 2:10 ክወጽእ ዝግብኣኒ ግን ኣብዚ ዘለኹ። ጽበየኒ ኣሎ ስራሕ፣ ይቕሬታ እንዳሓተትኩ እየ። ደሓን ብኻልእ መደብ ክንራኸብ ተስፋ ገብር። ብመሰጅ ከኣ ኣብ መደብር ማዕብል ምናልባት ሕቶኻ ብሰፊሕ ክዛረበካ ክእል እየ። ኦኬ፣ ማይክ ውሰድዋ ካባይ። ኦኬ፣ ይስማዕ ዶ ኣለኹ? ኣነ እየ ቀጺለ። ኣብ ሪጋ ነይረ። እስኪ፣ እወ፣ መን እዩ ሓደ ደይብሎ? ሰምዓካ። ፕሮቲን ዝብል ደይብሎ። ኦኬ፣ ኣነ ናብቲ ርእይቶይ ክኸይድ እየ። ዶክተር፣ ኣሚን ኢንጂነር ጽቡቕ ኣስተምህሮታት ሂቡ፣ እቲ ንሱ ዘለዎ ሓበሬታታትን ንሱ ዝፈልጦን ብምልኡ ክገልጸልና ውዒሉ ማለት እዩ። ከምቲ እሱ ዝበሎ፣ እቲ ኮንስቲቱሽን ክቐውም ከሎ በዓል ዶክተር ኣብዚ መጺኦም ብዙሕ ተኻቲዕና ኢና ማለት እዩ። ኣብ መወዳእታ ዶክተር በረኸት ምስ ገደፎ እውን ብዛዕባ እቲ ኮንስቲቱሽን ክገልጽ ከሎ፣ እቲ ድራፍት ብምልኡ ምስ ቀረበ፣ ኢሳያስ ንገለ ገለ ዓንቀጻት ኣብኡ ዝነበረ ኣልጊስዎ እዩ፣ ንሱ ዝደልዮ ኸኣ መሊእሉ እዩ ዝብል እውን ርእይቶ ሂቡ ነይሩ። ግን ኣነ ኣብ መንጎ እቲ ፓርላመንትን ባይቶን ፍልልያቱ እንታይ እዩ ኢለ ሓቲተ ነይረ። ብናተይ ርእይቶ ባይቶ ዝበዝሕ ኣብ ሶሻሊዝም ሃገራት ወይ ኣብ ኮሚኒስት ሃገራት እዩ ዝሰርሕ። ዋላ ኣብ ኢትዮጵያ እውን ሸንጎ ዝበሃል ነይርዎም ብመንግስቱ ግዜ ማለት እዩ። ሕጂ እቲ ባይቶ መራሒኡ ይመርጽ ማለት እዩ። ኣብተን ዴሞክራቲክ ዝኾና ሃገራት ግን እተን ኩለን ፖለቲካል ፓርቲ ንፕሬዚደንት ዝኸውን የቕርባ እሞ ንሱ ይወዳደር። ንሱ ምስተን ካልኦት ፓርቲ ዘለዋ ብምርጫ ናይ ህዝቢ ይምረጽ ማለት እዩ። ኣብቲ ባይቶ ግን ከምኡ ዓይነት ምርጫ ናይ ፕሬዚደንት የለን። ኣብቲ ናይ ሶሻሊስት ወይ ኮሚኒስት ሃገራት ብህዝቢ ዝምረጽ ፕሬዚደንት የለን። በቲ ባይቶ ዝምረጽ። ስለዚ እዚታት እዩ እቲ ፍልልያቱ። ምክንያቱ ኣብ ዝኾነ ኣብ ራሻ ይኹን ኣብ ቻይና ወይ ኣብ ገለ ህዝቢ ንመራሒኡ ንፕሬዚደንቱ መሪጹ ኣይፈልጥን እዩ። እንታይ ደኣ ሓደ ባይቶ ኣለዎም። እቲ ባይቶ ነቲ ፕሬዚደንት ባዕሉ ይመርጾ ኣብቲ ውሽጢ ማለት እዩ። ዝበዝሑ ኸዓ ኣብ ባይቶ ዘለዎ ዓድታት ወይ ኮሚኒስት ወይ ሶሻሊስት ብቃልሲ ዝመጻ እንተኾይነን ዝበዝሕ እቲ መራሒ ኩሉ ግዜ እዩ ዝምረጽ ኣብኡ። እቲ መራሒ ዝነበረ ዋላ ናይ ሰውራ ይቕጽል እዩ። ኣብ ብዙሕ ዓድታት ተራእዩ እዩ። ኩለን እተን ብቃልሲ ዝመጻ ዓድታት ተሪእናየን ከም በዓል ሊብያ ሕጂ ጋዳፊ ተቓላሳይ እዩ ነይሩ። ዓዲ ምስ መጸ ኸዓ ንዘለኣለም ዝመርሕ ነይሩ። ኣይነበረን ኣብቲ ዓዲ ምርጫ። ስለዚ ኣብ እዚ ሕጂ ባይቶ ዝበሃል ኣብ ኤርትራ ዘሎ ልክዕ ናይ ሶሻሊዝም ኣሰራርሓ እዩ እየ ዝብሎ ኣነ። እንተ ደኣ ናይ ብሓቂ ናይ ዲሞክራቲክ ኣሰራርሓ ክኸውን ኮይኑ እቲ ኮንስቲቱሽን ማልቲ ፓርቲ ሲስተም ይፈቅድ እሞ እተን ማልቲ ፓርቲ ሲስተማት ንመራሒ ዝኸውን ወኪል የምፃ እሞ ምስ ካልኦት ተወዳዲሩ ብህዝቢ ምርጫ እዩ ዝምረፅ ሓደ መራሒ ናይ ሓደ ሃገር። ብከምዚ እዩ እቲ ርድኢት ዘለኒ። ግን እቲ ኮንስቲቱሽን ኣብ ኤሪትራ ዘሎ ንመጀመሪ ፅቡቕ እዩ፣ ግን ኣመንድመንት ኩሉ ግዜ ዝኾነ ሕጊ ወይ ኮንስቲቱሽን ኣመንድመንት ኣሎ፣ ዝውሰኾ ኣሎ፣ ዝቕነሶ ኣሎ። ዘየስርሓካ እንተኮይኑ ተልግሶ፣ ዘስርሓካ ነገር ከዓ ትምልኣሉ ማለት እዩ። ስለዚ ከም መጀመሪ ኮንስቲቱሽን ክህሉ ፅቡቕ እዩ፣ ግን ሪቫይዝ ክኸውን ናይ ግድን እዩ። እንደገና ሪቫይዝ ክኸውን ናይ ግድን እዩ። ምክንያቱ ከምቲ ዝበልኩም ቅድም ዶክተር በረኸት ዝገለጾ ብዙሓት ካብኡ ኣልጊሱሉ እዩ። ኢሳያስ ኣብ መወዳእታ ምስ ሃብዎ ዝመልኣሉ ባዕሉ ከዓ ስለ ዘለዎ ናይ ግድን እቲ ሕጊ ሪቫይዝ ክኸውን ኣለዎ። ታንክ ዩ። ማይክ ፍሪ። መልሰ ደልያ ማይክ ኒውስ ስማዕ ኣለኹ ዲያ? ኦኬ፣ ወል እቲ መደብ ሕቶ ተወዲኡ እዩ መስለኒ፣ ግን ኣብቲ መደብ ርእይቶ ኣቲና ስለ ዘለና ከም ርእይቶ ንኢንጂነር ፅቡቅ እዩ። ሓፈሻዊ ደምፃኻዮ እቲ ብዛዕባ እቲ ናይ ርድኢት ናይ ቅዋም ክንጥቀመሉ ኣገዳስነቱን ክስራሕ ኣለዎን ክልተ ነገራት እዩ ኣብቲ መሬት ዲሞክራሲያዊ ዝኾነት ሃገር ኣብ ምምስራት ዝኾነ ሃገር ቅዋም ኣስራሓ ስለ ዝኾነ እዩ። ካብ ብኡ ሓፈሻዊ ኣብቲ ርእይቶ ስፍሕ ብዝበለ ዓቕሚ ሞያውያን ወይ ምሁራት ኤርትራ ብዝከኣለካ መጠን ንስኻ ዘለኻ ኤርትራ ዓንብብ ዝበሃል በብፅፍሑ ኣካል ብምጥርናፍ ከም ኣሳታፊን ሓሳብ ተሳትፎ ዕንብቦ ክላበወካ ደሊ እምበር ትገብሮ ጥራስን ጽቡቕን እዩ። ንሱ ንክብል ደይበ። Thank you so much። ማይክ ፍሪ። ስማዕ ኣለኹ ዶ ኣሕዋት? ሪጋ ነይረ ወዲቐ ኣለኹ። ስማዕ ዘለኹ እስኪ ምልክት። ስማዕ ኣላ፣ ስማዕ ኣላ። ኦኬ፣ ሰላም ሰላም ኩልኹም፣ ከመይ ውዒልኩም? ከመይ ኣምሲኹም ማለት እዩ። ብዝኾነ ኣነ ደንጉየ ኣትየ፣ ዳርጋ ኣብቲ ናይ መወዳእቱ እዩ። ነቲ ዝሃቦ ከዓ ኣነ ፅቡቕ እብሎ። ካልእ እቲ ብዛዕባ ናይ ቅዋም ከምቲ ዝተጠቕሰ ኣብ ውሽጢ ጥራሕ ዘይኮነ ኣብ ኩሉ እዩ ተዘርጊሑ። ቀዳማይን ካልኣይን ድራፍት ተባሂሉ 2 ዓመትን ፈረቓን ዝወሰደ እዩ። ስለዚ ህዝቢ ተሳተፎ ዘይኮነስ ህዝቢ ተሳቲፉ እዩ። ጉድለት ነይርዎ ዶ? እዎ፣ ንሰማማዓሉ። እንታይ እቲ ጉድለት ድሕር ኮይኑ ከም ውድባት ደረጃ ብውድብ ደረጃ ንክሳተፍ ዕድል ኣይሃበን። እዚ ሓደ ካብቲ ጉድለት ነይሩ ክበሃል። እንተዘይኮነ ግን ከምቲ ክግበር ዘለዎስ ተገይሩ እዩ። ኣብ ውሽጢ ጎስጓሳት ተኻይድዎ፣ ኣነ ውሽጢ ርኤ፣ ኣብ ደገ እውን ብኣካል ተሳቲፍናሉ ኢና። እዚታት እዩ። ካልኣይ እቲ ናይቲ ቅዋም ካብቲ ፅቡቑ ዝነበሮ ሓደ ፕሬዚደንትን እቲ ፓርላማ ናይ ኤርትራን ባይቶ ኤርትራን ናይ 5 ዓመት ጥራሕ እዩ ዕድሚኡ ነይሩ፣ ዝተወሰነ ዕድመ እዩ ነይርዎ። ፕሬዚደንት ሃገር ኤርትራ ዝኸውን እውን ክልተ ግዜ ጥራሕ እዩ ዝምረፅ። ካብኡ ንድሓር ዕድል የብሉን፣ ኣይምረፅን እዩ፣ ካሊእ ዝኣቱ። ሳልሳይ ናይ ሰልፍታት የፍቅድ እዩ። ከምኡ ስለ ዝኾነ እዩ ከዓ ባይቶ 10 ኣብ ናይ ሃገራዊ ባይቶ ኤርትራ ኣብ ዝነበረሉ ማእከላይ ሽማግለ ናይ ህዝባዊ ግንባር ዝነበረሉ እውን ባይቶ ናይ ምቋም ሰልፍታት ናይ ምቋም መሓመድ ሸሪፎ ዝመርሖ ጀሚሩ ዝነበረ ንኢሳያስ ስለ ዘይሰማምዖ ብዓብዩ እቲ ክልተ ግዜ ዝብል ንኢሳያስ ናይ ዘለኣለም ሕልሚ ድሌት ስለ ዝነበሮ ነዚ ቆፂዎ ማለት እዩ። ኩናት ወሊዑ ኣብ ኩናት ስለ ዘለና ኩናት ኣይኮነን ፀገም፣ ኢሳያስ ናቱ ድሌት ስለ ዝነበሮ እዚ እቲ ናይቲ ቅዋም ኣበይ ኣሎ? ኣብቲ ኣብ ዝኾነ ስታት ኣሎ፣ ኣብ ዌብሳይት ኣቲኻ ክትሪኦ ትኽእል ኢኻ። ነብያ ኣበይ ኣሎ ትብል ዘለኻ ንዓይ እንተኾይንካ ማለት እዩ። ስለዚ ኣነ እዚኣ ጥራሕ ክደሊ። ካልኣይቲ ግን ሓንቲ ሓበሬታ ክህባ ዝደሊ እንታይ እዩ? ጠቕላይ ሚኒስተር ናይ ኢትዮጵያ ዶክተር ኣብይ ኣሕመድ ንጀርመን ይመጽእ ኣሎ። ኣብዚ ናይዚ መወዳእታ ወርሒ ማለት እዩ። ምስ ኢትዮጵያውያን ንክራኸብ እውን ዕለት 31 መደብ ገይሩ ኣሎ። ንሕና ከም ኤርትራውያን ከኣ እዚ ዝኸይድ ዘሎ ናይ ሰላም ውዕል ተባሂሉ ዝኸይድ ዘሎ ነቲ ሰላም ልዕሊ ኢሳያስ ንድግፎን ንሰርሓሉን። ግን ጠንቂን ጸገምን ናይ ምስ ኢትዮጵያ ገዲፉ፣ እቲ ናይ ዶብ ጉዳይ ገዲፉ፣ ኣብ ካልእ ውዕላትን ኣብ ካልእን ዝኸይድ ዘሎ ህዝቢ ኤርትራ ኣይፈልጦ፣ ዋላ እቶም ምስኡ ዘለዉ ከም ካቢነ ዝበሃሉ እውን ዘይፈልጥዎ፣ ባይቶን ሕገ መንግስትን ዘይብሉ ውዕላት ዝግበር ዘሎ ናይ ተቃውሞ ድምፂ ሓደ ከም መፀዋዕታ እውን ዶክተር ኣብይ ዝገብሮ ዘሎ ርክባት ምስ ውልቀ መላኺ ናይ ኢሳያስ ደኣ እምበር ህዝቢ ኤርትራ ይኹን ባይቶ ኤርትራ ዘሕልፎ ውሳኔታት እውን ከም ዘይኮነ ዝፈልጦ እውን ከም ዘይብሉ እሞ ነዚ ካየድ ዘሎ ዘይቁኑዕ ምዃኑ ናይ ዝኾነ ይኹን ዝፍጠር ጸገም ተሓታቲ ህዝቢ ኤርትራ ከም ዘይኮነ ነዚ ዝብል ጸዋዒት ሰላማዊ ሰልፊ ኣብ ጀርመን ንዕለት መደብ ኣሎ። እዚ ከዓ ብጀርመን ደረጃ ጥራሕ ዘይኮነ ብኤውሮጳ ደረጃ መደባት ስለ ዘሎ፣ ናይዚ ገዛ ሩም ኣብ ኩሉ ግዜ ክትሕብሩ ጽቡቕ። ማለት እዚኣ ክትጉስጉሱላ ክትብሉዋ ዘሊ ማለት እዩ። ብኤውሮጳ ደረጃ እዩ። ብኤውሮጳ ደረጃ ክኸውን፣ ምክንያቱ ኩሎም ኢትዮጵያውያን ብኤውሮጳ ደረጃ እዮም ክሳተፉ ዕዱማት ዘለዉ። ሕጂ ንሕና ነቶም ህዝቢ ናይ ኣይትሳተፉ ዘይኮነ፣ ብኡ መጠን ከዓ ንሕና ኣፍ ዘይብሉ ህዝቢ ኤርትራ ኣብ ደገ ዘሎ፣ ኣብ ደገ ዘለና ድምፂ ነቲ ኣፍ ዘይብሉ ህዝቢ ኤርትራ፣ ነቲ ባይቶ ዘይብሉ ህዝቢ ኤርትራ፣ ንሕና ባዕልና ባይቶ ኢና፣ ንሕና ባዕልና ህዝቢ ኢና። ስለዚ ባይቶ ዝወከለ ኣይኮነን ዝገብር ዘሎ። ናይ ውዕል ኣልጀርስ ክትግበርን ዶብና ክሕንፀፅን ከዓ ኣትሪርና ከነስምረሉ፣ ነዚ ጸዋዒ እዚ ከዓ ክንብለሉ ስለ ዝኾነ፣ ነዚኣ ሓበሬታ ንምሃብ እየ እሞ፣ ደጋጊምኩም እውን፣ ኣድሚናት ከም ሓበሬታ እዚኣ ተገበርኩም እብል። ካብኡ ሓሊፉ ምናልባት፣ እቶም ሽማግለ ዝያዳ ኣወሃድትን ካብ መዓልቱ መፂኦም ሕብሪ ኾኑ። ዝኾነ ግን ብምርዳእ ስለ ዝኾነ እቲ ኣነ ዝሕብሮ ዘለኹ፣ እዚኣ ክብል ይደሊ። መልእኽተይ፣ ሓሊፋ ክትከውን ተስፋ ገብር። ቅዋም ከዓ ቅዋም ኤርትራ እዩ። ሕገ መንግስትና ምስ ጉድለታቱ መበገሲ ክኸውን ክንኣምነሉ ህዝቢ ኤርትራ ኣድሚፁሉን ተዛትዩሉን እዩ። ኣድሚፁሉን ተዛትዩሉን እዩ። ጉድለት ኣብ ኣሰራርሓ ጉድለት ነይሩ ዶ? እወ። ብረታዊ ቃልስና እኮ ጉድለት ነይርዎ እዩ። ብረታዊ ቃልስና ጉድለት ነይርዎ እዩ። ምስ ጉድለታቱ ሃገራዊ ናጽነት ግን ኣምፂኡ። ሃገራዊ ናጽነት ግን ኣምፂኡ። ጉድለት ስለ ዝነበሮ ናጽነት ኤርትራ ኣይንቕበልን ኣይነኽብርን ዝበለ ኤርትራዊ የለን። ስለዚ ብኸምኡ ከዓ እዚ ንርኣዮ ከም መሰጋገሪ ክትርሓሉ ዝኽእል ንኢሳያስ ማሕንቆ ዘሎ እኮ ዓለም ከማን እቲ ሕገ መንግስቲ ይቆራረጽ ኣሎ ድምፅኻ፣ ይቆራረጽ ኣሎ ድምፅኻ። ዋ፣ እሞ በቃ እንድሓን ሞድየ ድሕር ከምኡ ኮይኑ፣ ይሄ ናብ ኩሉ ድዩ? ንኩልኩም ድዩ ዋላ ንገለ ሰብ ጥራሕ እዩ? ንኩሉ ሰብ ድዩ ዋላ ከመይ? ሕጂ ጽቡቕ። ክቆራረጽ ጸኒሑ፣ ሕጂ ደሓን። እወ፣ ደሓን ኣነ ኣብ መወዳእታ እዩ። ዝኾነ ኮይኑ ግን ንገለ እውን ስለ ዝኾነ እቲ ናተይ እቶም ብዙሓት ከዓ ሰምዑ ስለ ዘለዉ፣ ብዝኾነ ኮይኑ ግን፣ እወ፣ መድሓን እቲ ናይ ቅዋም ሰብ ክቕበሎ ይኽእል ዘይቅበሎ። ብዓብዩ ግን ኣሕዋት ሓንቲ ነገር ኣላ፣ ሓንቲ ነገር ክንብላ ዝግብኣና ሕጂ። ንሕና ህዝቢ ቅዋም ይትረፍ ሃገር ብዓባያ፣ ሃገር ብዓባያ እኮ ትጠፍእ እያ ዘላ። ሕብረተሰብ ይጸንትን ይበርስን እኮ ዘሎ። ኣብ ኤርትራ ሎሚ ከም ስድራ ቤት ኣሎ ድዩ? ሰላም ተባሂሉ፣ ሰላም ምስ ኢትዮጵያ ተባሂሉስ፣ ቦርደር ዶብ ተኸፊቱ ተባሂሉስ ይትሪኦም ኣሎ። ብሸሓት እኮ እዩ ንኢትዮጵያ ዝሰግር ዘሎ። ከይዱ ከዓ ኣይንምለስን። ኣብ በዓል ትግራይ እኮ ሓድሽ መዓስከራት ናይ ስደተኛታት መዓስከር እዩ ዝኽፈት ዘሎ። ስለዚ ብቅዋም ይሃሉ ኣይሃሉ ከማ ዘይኮነስ ቅዋም ይትረፍ እቲ ሃገር፣ ቅዋም ክትገብር እኮ እቲ ሃገር እቲ ህዝቢ ኩሉ ክእል ኣለዎ። ንሕና ግን ከም ህዝቢ የለናን። ከም ህዝቢ ዘይኮነ እቲ ሃገር እውን የዕንዎን የብርሶን ዘሎ። ኣብ ዝተናውሐ ነዊሕ ዕድመታት ከማ ዘይወስድ ጨራሪሙ ነቲ ሕብረተሰብ ኣጽኒቱ ሃገራውነትን ሃገርን ዝፈልጥ ኣብሪሱን ኣጽኒቱን ነዚ መንእሰይ ኣንፈቱ ዝሰሓተ ገይሩ ኤርትራዊ ካብ ዓዲ ወፂኡ ካብ ጎረባብታት ኣስፊሩ ኣብቲ ዓዲ ሰራሕተኛ ንክኸውን ብቕዓት ዘይብሉ ሕብረተሰብ እዩ ፈጢሩ ዘሎ እኮ ኢሳያስ። ስለዚ እቲ ሃገርን እቲ ህዝብን ንምድሓን ከማን ኩልና እዚ ሕጂ ፀዋዒ ዝኸይድ ዘሎ ኣብዚ ንሳተፍ። ኢሳያስን ኮራኩሩን ከልግሱ ኣለዎም ኢልና ክንቃለስ ክንክእል ኣለና። ብረት ኣየድልየካ ዋላ እምኒ ከማን ኣየድልየካ ካብ ሓቂ። ተኣኪብካ ጥራሕ ናይ ተቃውሞ ድምፂ ምስማዕ፣ ሰላማዊ ሰልፍታትን ናይ ተቃውሞ ድምፂ ምስማዕ ከማን እኹል ስለ ዝኾነ እቲ ከተግብር ዝኽእል ሓይሊ ኣብ ደገ ኣሎ። ኢትዮጵያ ክሳብ ካብኡ ሓሊፋ ኩሉ ኤሮጳ ዘለና ማለት እዩ። እዚ ክንገብር ከማን ክንክእል ኣለና። ቅዋም ይሃሉ ዶ ኣይሃሉ ዶ፣ ቅድሚ ቅዋም ምግባር፣ ቅድሚ ናፅነት ኮ ቅዋም ክትገብር ኣይኮነን ነይሩ። ሃገር ኤርትራ ነፃ ትኹን ቃልሲ ነይሩ። ሃገር ነፃ ምስ ኮነት ከዓ ቅዋም ረፈረንደም ተኻይዱ፣ ድሕሪ ከዓ ቅዋም ተተግቢሩ። ቅዋም ከይተተግበረ ከዓ ኣፍሪስዎ። ነዚ መደብ እዚ ንክገብር ኢሳያስ ባይቶ በቲኑ፣ ሃገር ዘምፅኡ ጀጋኑ ኣፅኒቱ፣ ሕብረተሰብ ኤርትራ ከዓ በቲኑን ኣዳኺሙን ይሰርሕ ኣሎ። እሞ ንሕና ከዓ ኣለና ክንብል ክንክእል ይግብኣና ብቐዳምነት። ብኩሉ ደሓን፣ ፋርማሲ ተድላይካ ብዝኾነ ኢሳያስን ኮራኩሩ ጥራሕ ከልግስ ክኽእል ኣለዎ። ሰብ በብዓቕሙ ክገብር፣ ብተጠረፈ ብተወደበን ንግበር። ሕጂ ቅዋም ኢሳያስ ገይርዎ፣ ኢሳያስ ኣይገበሮን፣ ኢሳያስ ዝውንኖ፣ ኢሳያስ ወሲኽሉ ኣጉዲሉሉ ኣይኮነን እቲ ቀዳምነት ንዓና ዘገድሰና ዘሎ። ሕጂ ሃገርን ህዝብን ይፀንት ኣሎ። ሕጊ ይኮነ ሽግርና። ግፍዕን በደልን ምብታን ስድራ ቤት ኣሎ። ነዚ ስድራ ቤት ኣቋቒምና ከም ሃገር ጠጠው ኢልና እቲ ሃገር ከነውሕሳ ንቃለስ ንጉየ። ኢሳያስ ትሪእዎ ኣለኹም፣ ከይደቀሰ ዓዲ ዓረብን ኢትዮጵያን፣ ኣብ ኢትዮጵያ ኣብ ኤርትራ ፋብሪካታት መሪቑ ይፈልጥን ኢሳያስ። ሳዋ ጥራሕ እዩ ዝኸይድ። መንእሰያት ናይ መበተኒ ኣብ ሳዋ ውፅዑ ትምህርቲ ዘይብሎም። ኢትዮጵያ ከይዱ ግን ሪኢኹሞ ናይ ሽኮር ኣገዛዚ ናይ ምንታይ መረቐ ናይ ፋብሪካ ኮይኑ ከም ሓደ ናይ ክልል ኣመሓዳሪ ክኸውን ዋላ ከም እንታይ ክኸውን ኣይንፈልጥን። ኣብኡ ተዛረቦ ሰሚዕኹም ካብ ኢትዮጵያ ትምህርቲ ክንወስድ ዶ እንታይ ክንወስድ ዶ? ኤርትራ ናይ ፋብሪካ ተምሃራይ ክኸውን ኣይኮነን ናይ ጎረባብቲ። ቅድሚ እቶም ጎረባብቲ ዝበሃሉ ፋብሪካ ፈልጥ፣ ሕጊ ፈልጥ፣ ቅዋም ፈልጥ። ኢሳያስ ግን ነዚ ደይመደልዩ ኣፍሪሱን በቲኑን ኢትዮጵያውነቱ ብምእማን ርኢና ኢና። ነዚ ንበድሃዮ፣ ነዚ ንቃለሰሉ። እዚ ክብል ብዛዕባ ቅዋምን ሕግን ኣይንመሃር ኣይኮንኩ ዝብል ዘለኹ። እቲ ኣስተምህሮ ክዘምሰየ ፅቡቅ እዩ። ልዕሊ ኩሉ ግን ንሕና ህላዌና ኣብ ሓደጋ ኣለና። ንሃሉ ክንህሉ ከዓ ንቃለስ። ሃገርና ብጭም ቁርም ገይሩ ዘትሕዞ ዘሎ ሓይሊ ባሕሪ ኣብ ኤርትራ ኣስፊሩ፣ ባሕርና ወደባትና ብናይ ሓይሊ ባሕሪ ኢትዮጵያ ተቆፃፃርነት ብምግባር ንዝገብሮ ዘሎ መንፀፍ ቀሊል መንፀፍ ኣይኮነን። ስለዚ እዚኣ ክንሪኣ ግብኣና እብል። የቐንየለይ። ማይክ ንሰብ ሪጋ። ሰላም ፍትሒ። ሓምፃኻ ቁሩብ ሰሚዐኩም ክልቲኦ ደሓን ዘሩ። ኦኬ፣ የቐንየልና ባዚት። ሰላም ንኩልኹም ንኩልኽን፣ ከመይ ኣምሲኹም ኣምሲኽን? እንደገና ደሓን ሕደሩ እዩ ኮይኑ ዘሎ። የቐንየልና ጋሻ፣ ኣነስ ከመስግን እየ ጋሻና፣ ናይ ብሓቂ የቐንየልና፣ መሃሪ ዝኾነ ነይሩ። ስማዕ ክህሉ ተስፋ ገብር፣ ቀስ ኢለ እየ ክዛረብ፣ እዚ ሰብ ከየሸግር። ስማዕ ክህሉ ግን ሓደ ሓደ በሉኒ። የቐንየልና ባዚት መሊሽዋ። ምኽንያቱ እንታይ እዩ? እቲ ቅዋም ክግበር እንከሎ ኣብ ኤውሮጳ እውን ብዘየገድስ ኣብ ስዊስ ዝቕመጥ ኣሳታፊ ነበረን፣ ግን መሊሽዎ እዩ ባዚት። ምኽንያቱ ነተን ውድባት ኹና ካልኦት ኣየሳተፈን ኢልዎ እዩ። ስለዚ ኣብኡ ተቃውሞ ይብለይን። ስለዚ ጽቡቅ ጌርካ መሊሽካዮ፣ ጎደሎ ነይርዎ። ግን ብዘየገድስ እቲ ዝገዝእ ዘሎ፣ እቲ ኣብ መንግስቲ ኣብ ኤርትራ ዝገዝእ ዝነበረ ህዝባዊ ግንባር ንበሎ፣ ብዘየገድስ ህግደፍ። ስለዚ ንሱ እንዲ ቅዋም ዝገብር፣ ግን ተቃውሞ ካብ ካልእ ዝመጾ የለን። እንታይ ደኣ እቲ ቅዋም ስለ ዘይተተግበረ እዩ። ዋላ ኣብ ደንበ ተቃውሞ ሓንቲ ወይ ይግለጽ ነይሩ፣ ጀብሃ ይኹኑ ካልእ ይኹኑ፣ ስለዚ ቅዋም ጸሊእ የለን። እዚ ክብል እየ፣ ምኽንያቱ ኩሉ ሰብ ተቐቢልዎ እዩ፣ ግን ኣሳታፊ ነበረ። ዝኾነ ኮይኑ የቐንየልና። ባዚት ከኣ ነቲ ኢልካዮ ዘለኻ ብዛዕባ ናይ ኣብይ ኣሕመድ ኣገዳሲ እንድዩ። ስለዚ ይከኣል እንድሕር ኮይኑ ኩላህና ኤርትራውያን ከይድና እውን ንሕና ስለዚ ንዓመጽ ትድግፍ ኣለኻ ክንብሎ እውን ዝግባእ ነይሩ። ስለዚ እንተተኻኢሉ። መሊሰ እንታይ ክብል ደልየ ክቡራትን ክቡራንን፣ ኣብቲ ናይ ቅዋማ ክግበር እንከሎሲ እንታይ ነይሩ? ዋላ ድርዑን ዝመለሰሉ ነይሩ። ካብ ደገ ዝመፃ ውድባት ክሳተፍኦ ፓርቲታት ኣይሳተፋን እየን፣ እንታይ ደኣ ካብ ውሽጢ ዝቆማ ክኾና ኣለዋ ድብል ነይሩ። ምናልባ ጋሻና ኣሎ ድሓር ካልእ መዓልቲ ገለ ይገልፀልና ኸውን። ስለዚ ካብ ደገ ድሓር ድሩዕ ድመለሸሉ ከዓ እንታይ ይብል ነይሩ? ከም እንቋቑሖ ክጫጭሓ ትብለን ሲ ኣለዋ እኳ ነን ውድባት። ስለዚ ኣለዋ እየን እቶም ውድባት ከም እንቋቑሖ ክጫጭሓ ትብል ሲ ስለምንታይ ኢሉ መሊሽሉ ነይሩ። ስለዚ እዚ ዝገርም እዩ። ስለዚ እሞ ኣብታ ቅዋም ኣላ ድያ እዚኣ? ምናልባት ካብቶም ኣብዚ ዘለኹም ጋሻ እኳ እንተኸደ ነቶም እዋን ፅቡቅ ጌርኩም ትፈልጥዋ። ካብ ውሽጢ ማለት ካብ ውሽጢ ጥራይ እምበር ካብ ደገ ዝሳተፋ ሰልፍታት የለዋን ትብል ሲ ኣላ ድያ ኣብቲ ቅዋም? ባዚት ኣለኻ ድሓን ወይ ከዓ ካልኦት ወይ ድሓን ዶ ምናልባት ትምልሽዋ ትኽእሉ ትኾንኩም። ኣብታ ቅዋም ግን ኣይረኣኽዋን ዘለኹም እሞ የቐንየለይ ክቡራትን ክቡራንን። ስለዚ እዚ ይመስል ናተይ ርእይቶ ሕፅር ዝበለ እዩ፣ ግን የቐንየልና ጋሻና። ማይክ ንዓኻ ክቡር ሓወይ ድሕረይ ዘለኻ። ሰላም ሰላም ኢንጂነር ተስፋይ ሰላም። ከምቲ ዝበልካዮ ኣነ እውን ኣምነሉ እየ። ንኩሉ ነገር ክኢላታት ኣለዎ ኢለ ዝኣምን ሰብ እየ ኣነ። ንኩሉ ነገር ሰብ ሞያታት ኣለዎ ኢለ ዝኣምን እየ። ንሰብ ሞያታት ከዓ እየ ዝገድፈሎም። ዘይፈልጦ ነገራት ኢደይ ኣይእትወሉን እየ ከምቲ ዝበልካዮ። ግን ሓንቲ ከዘኻኽር ዝደልያ ነገራት ኣለ። እዚ ቅዋም እዚ ክትግበር ተጀሚሩ ነይሩ 2001። ትግባረ ናይዚ ቅዋም ናይ 97 2001 ተጀሚሩ ነይሩ። ኣብኡ ተመርኪስና ሽማግለ ምርጫ መሪፅና፣ ሕግታት ተፃሒፉ፣ ዝተፈላለየ ፓርቲታት ከመይ ገይረን ከም ዝውደባን ከም ዝሳን ሕግታት ወፂኡ፣ ቆፀራ ወሲድና ንዕለት 21/12/2001 ንኸይድ ነርና ኢና። ሶ በዚ ሕጂ ዝመፅእ ሓድሽ ነገር የለን። ኣብኣ ኢኻ ክትምለስ ዘለካ፣ ኣብታ ናይ 2001 ናብኣ ኢኻ ክትምለስ ዘለካ። ኦኬ፣ ናብኣ ክትምለስ ኣለካ። ሸዓኣ እንታይ ገይሩ? ቅዋም የለን፣ ነዴኻ ማይ ውረደላ ኢሉ፣ ኣነ ብዝበልክዎ እዩ ዝኸይድ ኢሉ፣ ዝኣሰረ ኣሲሩ፣ ዝቐተለ ቀቲሉ፣ ንሱ ብዝበሎ ትኸይድ ኣላ እዛ ሃገር እዚኣ። ዝባን ሕጊ ኢለ ተላዒለ ኣነ ሽዑ። ዝባን ሕጊ ኢለ። ኣብ ካልእ ቦታታት ምሽ ሓቲቶሞ ነይሮም፣ ዝክርዎ እንዲኹም ኩልኻትኩም። ኣብ ካልእ ቴሌቪዥናት። ኣሞይ ሓሲብካ ነርካ ሃገራዊ ምርጫ ምስ በሎ፣ እንታይ ምርጫ ደኣ ሃገራዊ ምርጫ 2001? እዚ ገለ 3 4 40 ዓመታት ክትፅበየሉ ኣለካ ወይ ከዓ ክኸውን እውን ኣይክእልን እዩ ክብል ከሎ ምሽ ሰሚዕኩም? ተገይሩ እኮ ዘይተገብረ ነገር ኣይኮነን። እዚ ትግባረ ናይዚ ቅዋም እዚ ሲ ኣብ ቦትኡ ነይሩ እዩ 2001። ሰብሲ ንዓ ኣብኣ ተመሊስና ተንኸውን ነርና 2001። ይሕመቕ ይፀብቕ፣ መፀዋዕትኡ ብዘየገድስ ፓርላማ ዲኻ ክትብሎ፣ ባይቶ ዲኻ ክትብሎ፣ ፒፕልስ ሃውስ ዲኻ ክትብሎ፣ ከምዚ ናይ ኢትዮጵያ ዝብልዎ ዘለዉ፣ ምመረፅና ነርና ወከልቲ ህዝቢ ዘለዎ ሓደ ዓብ ገዛ። ገዛ ክንመርፅ ከኣልና ነርና ፓርላማ። ኣብኡ ተመርኪስና ከዓ ፕረዚዳንትታት እውን መረፅናን መቀየርናን ነርና። ኣብዚ እዋን እዚ ሕጊ ከማን መሃለወና ነይሩ። 2001 ተሳሊጡ ተዝኸውን ነይሩ። ፐርከ ናብኣ ኢና ሕጂ እውን ንኸይድ ዘለና ገዛና። 2001 ሲ ትግባረ ቅዋም ተጀሚሩ ነይሩ ገዛና። ሓቀይ ዶ? ምርጫ ክነካየድ ምሽ ንሸባሸብ ነርና 2001 ገዛና። ሓቀይ እንደ? 2001 ሲ ኣብ ኤርትራ እንታይ ደኣ ንምንታይ ትብለኒ ደኣ? ንሳ እያ ጎዲላትና ዘላ። እታ ምርጫ እቲኣ ተኻይዳ ተትኸውን ነይራ፣ ገለ ዓይነት ሕግነት ምሃለወ፣ እቲ ቅዋም ኣብ ምተተግበረ ነይሩ፣ ፓርላማ ምሃለወካ ነይሩ፣ ፈጻሚ ኣካል፣ ሓጋጊ ኣካል እውን ምሃለወካ ነይሩ። ነይሩ። እንታይ ምሃለወ ነይሩ፣ የለን ሕጂ። ሶ እንታይ ጸገማ እዚኣ ውቃብያ ትርሓቅ? ዝኾነ ኮይኑ ረኣይኑ ረኣይኑ በዚሖም ኣለውና። ኣንታ ዘበን ምሳኻ እኮ ቃወም የለኹን፣ ብሓንሳእ ኢና ዘለና እኮ ዘበን። ሃልያስ ኣብ ግብሪ ከማን ክነውዕሎ ጀሚርና ነርና 2001 ንብለካ ኣለኹ። It's a reason. ፌክ ኣይኮነን እቲ ቅዋም። እቲ ኣብኡ ተመርኪስካ ህዝባዊ ምርጫ ክተካይድ ምኽኣልካ ዶ ነርካ? እወ። ሕግታት ነይሩ ድዩ? እወ። ሕግታት ፓርቲታት ድዩ? እወ። Why was it fake? ኩሉ ሰብ ዝጽበዮ ዝነበረ ድዩ? እወ። ፌክ ኣይኮነን። ምርጫ ክተካየድ ሕግታት ምርጫ የድልየካ፣ ሽማግለታት ምርጫ የድልየካ፣ ሕግታት ፓርቲታት የድልየካ። እወ፣ ሽዑ፣ ኖ፣ ካልእ ኣማራፂ የለን ሃኒባል። ወይ በቅዋም ክትካየድ ኣለዋ እዛ ሃገር እዚኣ፣ ወይ ከዓ ካልእ እንታይ ኣማራፂ ኣሎ? የለን ካልእ። ካልእ ኣማራፂ የለን እኮ ኣብ ኤርትራ። ሓንቲ ሃገር ብሕጊ ክትካየድ ኣለዋ፣ ወይ ከዓ ዓዲ ሸፋቱ ክትከውን ኣለዋ። ካልእ ኣማራፂ የለን። ኦኬ ሃኒባል፣ ካልእ ኣማራፂ ሲ የለን። ንሕጋውነት ካልእ ኣማራፂ የብሉን። እቲ ካልእ ኣማራፂ ሽፍትነት እዩ፣ እንተ ደኣ ሕጋውነት ዘይትቕበል ኮንካ። ሽፍትነት እዩ። ካልእ ኣማራፂ የለን፣ የብልናን ኣብዚ ሃገር እዚኣ። ብሓባር ክንነብር እንተ ደኣ ኮንና፣ ሕጊ ጥራይ እዩ ብሓባር ከስርሓና ዝኽእል። So፣ እዚኣ ጥራይ ኣነ ክብላ ዝደሊ እምበር ካልእ ደሓን ጸገም የለን። ኣብ ፓልቶክ ሓድሽ ስለ ዝኾንካ ደኣ እምበር። You call for it, ሃኒባል። ከምዚ international community, they are calling for the implementation of the 1997 constitution. ሕጊ ይንገስ ትብል፣ you call for it. ዝባን ሕጊ ትብል። ነቶም ዓመፅቲ ከዓ ብዝኸኣልካዮ መንገዲ ትቃለሶም። ንዓኻ ብዝጠዓመካ መንገዲ ነቶም ዝዕምፁኻ ዘለዉ ቃልስኻ ትቕፅል። ኦኬ፣ ኣብ ኩሉ ከምኡ እዩ ዘሎ። እወ፣ እወ፣ ከምኡ እንዲ ነይሩ። ዴፍ ኢር ደኣ 30 ዓመት ነይሩ እንዲ። ኤርትራ እውን ሰውራ ኤርትራ እኮ 30 ዓመት እዩ ተኻይዱ። ሃኒባል፣ ሰውራ ኤርትራ 30 ዓመት እኮ እዩ። ዴፍ ኢር እንዲና ረኺብና። ንእንግሊዝ ኣይባልኩምን ኢልና እዮም ዝሰምዓና ስኢና። ፌደሬሽን ኣምፂኦም ኣይፋልኩምን ኢልና ዝሰምዓና ስኢና። ጎቢጦም ኢኻ ዝሰምዓካ ስኢንካ። ካልእ ኣማራፂ የብልካን። You keep fighting. ኦኬ፣ ካልእ የለን። እንተ ደኣ ክትነብር ደሊኻ እየ ደሊ። So፣ ኣነ ብከምዚ ገይረ እየ ዝርእዮ። ደሓን እዩ፣ ተስፋይ ኣብ ፓልቶክ ጋሻ ስለ ዝኾንካ ደኣ እምበር፣ እቲ ኣገባብ ኖርማል፣ ጋሻ ክመጽእ ከሎ፣ ጋሻ እቲ ናቱ ርእይቶኡ ይህብ። ምስ ወደአ፣ እቶም ኣብ ገዛ ዘለና በብሓደ ሕቶታትና ነቕርብ። እምበር፣ the other way round ኣይኮነን። ጋሻ ሌክቸር ገይሩ መሊሱ ንዓና ክሓተና ኢልና ጋሻ ኣነ ኣብ ፓልቶክ ሰሚዐ ይፈልጥን ኣነ። ንሕና ኢና ነቲ ጋሻ ኣብቲ ዝበሎ ተመርኩስና ሕቶታትን ርእዮታትን ንህበሉ። ግን ደሓን እቲ ዘቕረብካዮ ሕቶ ኣሎ ድዩ? ሓቀይ ዶ? ደሓን እቲ ዘቕረብካዮ ሕቶ ጸገም የለን። ክንመሃረሉ ንኽእል ኢና። ብኸምኡ ዓይነት ኣገባብ እውን እንተኾነ። ምናልባሽ ዝገራጮ ነገራት ኣሎ፣ ኖ? ኣብ ዝኾነ ኣብ መንግስቲ ፓርላማ እንተ ደኣ ኣሎ፣ ኣቦ ወንበር እዩ ዘሎ። ዋና ጸሓፊ ኣይኮነን። ሕጂ ብመሰረት ናይ ቅዋም ኤርትራ እቲ ባይቶ ተመሪጹ ዘሎ ቼርማን እዩ ዝመርጽ እምበር ሴክሬተሪ ኣይኮነን ዝመርጽ። ረኣዩ፣ ኣብቲ ቅዋም ኣለካ። ኢፍ ኣት ኦል እየ ዝብለካ ዘለኹ። ቼርማን ናይቲ ባይቶ እዩ ዝመርጽ። So፣ እቲ ከምኡ ይብለካ፣ ኣብዚ ፓልቶክ ከምኡ ኢና፣ ኣብ ቃላት ንዋጠጥ ነሰሓሓብ ኢና ንውዕል ኣብ ፓልቶክ። So፣ ዋና ጸሓፊ ትብሎ ነይርካ፣ ኖ፣ የብልና ዋና ጸሓፊ ገለ መለታት፣ እወ፣ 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 ንሓልፎ። ከምኡ ጌርና ኢና ንኸይድ ነርና። So፣ ኣነ ናይ እከለ፣ ናይ እከለ ክብሎ ኣይደልን እየ፣ ኖ። 4 ሚልዮን፣ 6 ሚልዮን ኤርትራውያን ኣለና። ፕረዚደንት ምረጹ ክብሉና እዮም። ክልተ መንገዲ ኣሎ። ፈሊና በብሓደ ኢንዲቪጁዋሊ ባለት ደርቢና ንመርጾ፣ ተዘይደሊና ኸኣ ወከልቲ መሪጽና ነቶም ወከልትና ነቲ ሓላፍነቱን ክንህቦ ንኽእል ኢና። እንተ ደኣ ደሊና ብወከልትኻ ጌርካ እውን ክትመርጽ ትኽእል ኢኻ። So፣ ናይ 2001 ተሓሲቡ ዝነበረ ምርጫ ኦፍ ኮርስ መልቲ ፓርቲ ሲስተም ነይሩ እዩ። ኣብቲ ባይቶ ዝኣትዋ ሽዑ ካብ ዝተፈላለየ ፓርቲታት ዝመፃ ሰባት እየን ክኾና ዝግበአን ነይሩ። ግን ኣብኡ ክኣቱ ይደሊኒ ሓሊፉ እዩ። እወ፣ እወ፣ ክልተ ዓይነት እንዲ ዘሎ መሲሖም፣ ክልተ ዓይነት ምሕደራ ሃገር ኣሎ ኣብ ዓለም መሲሖም፣ ክልተ ዓይነት ኣሎ። ኣንጀላ ሜርክል ናይ ጀርመን ቆፅሊ ዘውረደላ ሓቀይ ዶ? ኣንጀላ ሜርክል ፕራይም ሚኒስተር ናይ ዓዲ እንግሊዝ ቆፅሊ ዘውረደሉ ሰብ የለን። ክልተ ዓይነት ኣገባብ እዩ ዘሎ። እቶም ፓርላመንት ባዕላቶም ነቲ ክመርሖም ዝደሊ ይመርፅዎ፣ ወይ ከዓ ኢንዲቪጁዋሊ ትመርፆ እቲ ፕረዚደንት ዝበሃል። ስለዚ ከምኡ ጌርና ኢና ንኸይድ። ኣነ ብኡ ክኣቱ ይደሊኒ፣ ብዙሕ ተዛሪበሉ ስለ ዝኾንኩ፣ እቲ ኩነታት ኣብዚ ኢና ዘለና። እሞ የቐንየልና ጽን ኢልኩም ዝሰማዕኩምና። እሞ ተስፋይ ከዓ ኣጆኻ፣ እምቢ ንምልኪ በል። ኣብቲ ናይ ሰብኣዊ መሰላት ምሳኻ ኣለኹ። ምናልባት ሚሼል ባሸሌ ኣብ ዝመጽእ ዘሎ ሰሙን ፕሮባብሊ ኣብ UN ዘረባ ትገብር ትኸውን እያ። I will have to check it። ክትገብር እያ sooner or later። Because she is the incoming chairman of the ክስታይ። So ከከም ዓይነት እዩ፣ no? It all depends how you run it. So ከከም ኩነታቱ እዩ። So ኣብ ዋነ ዘባእስ ነገር የለን። So ብከምኡ ክስታይ ተተገበረ ጽቡቅ። ካልኣይ ኣነ ከም ኣነ እየ ዝብለኩም ዘለኹ። ቅዋም ትሕዝትኡ እዩ ኣገዳሲ። መን ጽሒፍዎ ኣይኮነን ኣገዳሲ። ኢሳያስ ይጽሓፎ፣ ወዲ ኢሳያስ ይጽሓፎ፣ ትሕዝትኡ እዩ ንዓይ ኣገዳሲ። ጽቡቕ ድዩ ሕማቕ ትሕዝቶ ኢለ እየ ዝርእዮ ነቲ ቅዋም እቲ። ወላ ኢሳያስ እንተ ደኣ ጽሒፍዎ ጽቡቕ፣ ጽቡቕ እዩ። ጽቡቕ ተኾይኑ ጽቡቕ እዩ። ዝበለ ዝጸሓፈ ሰብ ይጽሓፎ። If it is good, it's good. So ኣብኡ እንተድሃብና ኣነ ብወገነይ ከምኡ እየ ዝብል። ነው ትሕዝቱ እዩ፣ ኢሳያስ ጽሒፍዎ ኣይጸሓፎን፣ I don't care። እንታይ እቲ ትሕዝቱ፣ ኣበይ ክበጽሕ ኢሉ እዩ፣ ከምኡ እየ ዝብል ኣነ። ከምኡ ኢለ እየ ዝሓስብ። ከምኡ ገይረ እየ ዝሓስብ ኣነ። ናይ ካልኦት ኣይፈልጥን ኣነ። ግን ኣነ ከምኡ ኢለ መን ጽሒፎ ገለ መለ ኣይኮንኩን። እቲ ቅዋም I look at it፣ ኣብቲ ኮንቴንት ናቱ፣ ኣብ ፕሮሲጀራል ጌጋታት እንተ ደኣ ኣልዩ፣ ኦኬ፣ ግን እቲ ትሕዝቶ እዩ ኣገዳሲ ዝኸውን። ግን 17 ዓመት ጌርና ኢና፣ ኖ፣ ኣብዚ ላዕልን ታሕትን ክንብል ኣብዚ ናይ ቁማር። ሕጂ ሲ ኣስማት ይርቋሕ፣ እከለ ዶ፣ እከለ ዶ፣ ገለ መልታ፣ I don't care ኣነ about በረኸት፣ ማ በረኸት። እታ ዘላ ንሳ እያ፣ እታ ትሪእዋ ዘለኹም ብላክ ኤንድ ዋይት፣ እታ ቅዋም ዘላ ንሳ እያ። በረኸት እንታይ ኢሉ ናቱ ጸገም እዩ፣ ንዑ ይኪሮን። It is what it is። ታብኣ ዘላ እያ እሳ ነገር። So ካልእ ነገር ከዓ እንታይ ኣሎ መስለኩም? ኩልኻትኩም እውን ትፈልጥዎ ኢኹም። ክልተ ሃገራት ሓደ ዓይነት ቅዋም ክህልወን ኣይክእልን እዩ ኣብ ዓለም። ተሰማሚዕና ኣለና? ኖርወይን ኤርትራን ሲ ሓደ ዓይነት ቅዋም ክህልወን ኣይክእልን እዩ። ሓደ ዓይነት ቅዋም ተዳልይዎም ኮይኑ ሓንቲ ሃገር እያ ዘላ ማለት እዩ። ክልቴን ሃገራት ብሓንቲ ቅዋም ይቕየዳ እንተ ደኣ ኮይነን ሓንቲ ሃገር እያ ዘላ ማለት እዩ። የለን ኣብ ዓለም ክልተ ሃገራት exactly the same constitution ዘለወን የለን ኣብ ዓለም። So ከምኡ እዩ ክብለኩም። እንታይ ኣነ እቲ ጽሑፍ ኣይርእዮን፣ ኣይተንብብ ኢሎምኒ ነይሮም ኣብዚ ገዛ። ሕጂ እውን ትም ኢሎም ሪኦምኒ ዘለዉ ኣድሚናት ደንጺኑ ኣሎ እንቱም ሰባት። ሆባይ፣ ትም ኢሎም ሪኦምኒ ዘለዉ ኣድሚናት ደንጺኑ ኣሎ በዓል ሆባይ። ቴክስት መልሽ ኣለኹ። በል ናባኻ ባዚት። ኦ፣ ናባኻ ደሓር ሪጋ ሒዘ ምምላስ ይሕሸኒ። ኦኬ፣ ስማዕ ኣለኹ ዶ? እንታይ ኣለኹ ዶ? ስማዕ ኣለኹ ዶ? ስማዕ ተለ ምልክት ምናልባት። ኦኬ፣ ሰላም ሆባይ። እንታይ ዝኾነ ደሓን ብዙሕ ሰብ ስለ ዘየለስ ክዛረብ ከላ። ዝኾነ ኮይኑ ኣነ ብዙሕ ሓንቲ ሕቶ ዝሓተታ ነይሩ። ድሩዕሲ ካብ ወጻኢ ዝኣትዋ ኣይፍቅድን እዩ ኢሉ እሞ እንታይ እዩ ድሩዕ ዝበሎ? ኣነ ዝከረኒ እቲ እዋንቲ እንታይ ዝበለሉ፣ መሰረታዊተን ሰልፍታት ኣብ ኤርትራ። ሓደ ሃይማኖታዊ ሰልፊ ከም ዘየፍቅድ፣ እቲ ሃይማኖታዊ ኣውራጃዊ ዝብል እዩ ነይሩ ማለት እዩ። ካልእ እቲ ብዓብዩ ግን እተን ሰልፍታት ኣብ ኤርትራ ዝመሰረተን ቀንዲ ካብኡ ኮይኑ ኣብ ውሽጢ ኣብ ደገ ኮይነ ግን ክንቀሳቐሰላ። ኣብ ደገ ዘይኮነ ከመጣስ እዚኣ ንምብራህ ጥራሕ እያ ሓፃር። ባዚት፣ ባዚት፣ ፅናሕ፣ ፅናሕ፣ ባዚት፣ መእረምታ። ስማዕ እንተለኹ፣ ባዚት። እስማዕ ኣለኹ ዶ? መእረምታ። ኣነ ዝበልኩ እንታይ መስለካ? ካብ ደገ ዝመፃ ውድባት ኣይክህልዋን እየን ሰልፊ። ካብ ውሽጢ እየን ኢሉ ፖሊሲ ናይ መንግስቲ ኤርትራ ነይሩ እዩ። ድሩዕ ግን ዝበለ ኢለ ኣነ። ድሩዕ ግን ውድባት ኣለዋ፣ ከም እንቋቑሖ ጫጭሓ ኣይኮናን ዝበልካየን ኢሉ ንኢሳያስ መሊሹሉ እየ ኢለ። ስለዚ ኣለዋ እኳ እየን፣ ከምኡ እየ ኢለ። ስለዚ ደሓን፣ ደሓን፣ ተረዲእካ፣ ፀገም የለን። ደሓን ኣብቲ ዳሕራይ ዘዘራርባ ክኸውን ይኽእል እንድዩ። ኣብቲ ናይቲ ግዜ ቅዋም ዝነበረሉ ግን ሽዑታት ዝዛረብሉ ዝነበረ ኣቃውማ ናይ ሰልፍታትን እንታይ ክኸውን ኣለዎ ዝበለ ኣነ ንዑ ደልየ እምበር፣ እቲ ደሓር ኣብቲ ናይቲ መሰላትን እንታይ ክህሉ ኣለዎ ብቅዋም ክንከይድ ኣለና ዝበሎ መግለፂታት ካልእ ኣሎ ድዩ? ኣነ ኣብኣ ጥራሕ እየ ግን ካብ ደገ ዝቆማ ዘይኮነስ እተን ሰልፍታት ዋላ እንታይ ዝብል ኣብ ውሽጢ ኤርትራ ቆይመን ክንቀሳቐሳ ዝብል ንዑ ክብለካ ደልየ ዝኾነ በቃ ተራዒና። ስለዚ በሉ ደሓን ሕደሩ ወዲና። እወ፣ የቐንየልና በሉ ክቡራትን ክቡራንን። ሕጂ መሲና እንድዩ ጋሻና ከዓ ፍሞዶ ተፋኒዶ ዝኾነ ኮይኑ፣ ኣነ ንባዕለይ ሲ ንጃህራ ደይኮነ ሲ ዶክተር በረኸት ምስ መፀ ኣብ፣ ደሓንዶ ኣሎ እንዲ ፀረ ምልኪ ሓቲተዮ ነይረ። ምክንያቱ እንታይ ኢሉ ሲ ገለገለ ውድባት ኣለዋ ቅዋም ደይብለን፣ ስለዚ ነቲ ቅዋም ናይ ስታይ እንድዮም ህዝቢ ንምርዳእ እንድዮም ጎስጓስ ዘካይዱ ነይሮም። በዓል ዶክተር በረኸት ንባዕሉ ኣብ ጀነቫ መፅዩ ማለት እዩ። ስለዚ ሓደ ሰውራዊ ባይቶ ኣለዎም፣ ግን ቅዋም የብሎም። ንምሳሌ ኣነ ከዓ ኣባል ናይ ሰውራዊ ባይቶ ስለ ዝነበርኩ ብዘየገድስ 13 ውድባት በፂሐን ኣለዋ። ናተን ኣቕዋም ከዓ ኣለወን። ህዝቢ ኤርትራ ክሸጦ ክልውጦ ግን ህዝቢ ኤርትራ እዩ ዝገዝኦ። ስለዚ ከም መንግስቲ ኤርትራ ግን ካብ ደገ ዝመፃ ሰልፍታት ኣየፍቅድን እዩ ዝብል ኣብቲ ቅዋምኩም ኣሎ፣ ኣብቲ ሒዝኩሞ ዘለኹም ኣቕዋም። ስለዚ ሲ ከመይ ገይረን ደኣኒ ኣብ ደገ ዝቆማ ኣለዋ እንድየን፣ ውድባት ኣለዋ፣ ሰልፍታት ኣለዋ። ስለዚ ሲ ከመይ እዩ ደኣ እሞ ኢለ ምስ ሓተትክዎ፣ ርእይቶኻ እንድዩ፣ ለበዋ እንድዩ ሓድነት፣ ስለዚ ለበዋ ርእይቶ ቅቡል እዩ ኢልኒ። ኣነ እሞ እዚ ምስ ዘይከውን ሲ ኢለዮ፣ እቲ ቅዋም ኣብ ትሬቶ ክተርፍ እዩ ወይ ኣብ ድሩጅ ክተርፍ እዩ እንድሕር ሕድገት ዘይትገብሩ ኮንኩም ኢለዮ። ሕጂ ንጃህራ ኣይኮንኩን ዝዛረብ ዘለኹ፣ ኢሳያስ ኣፈወርቂ ከዓ ኣብ ትሬቶ ትሪፍዎ ማለት እዩ። ስለዚ ነቲ ቅዋም እቲ ኣይናቱን እዩ ነይሩ፣ ኣይግዳዩን እዩ ነይሩ ናይ ብሓቂ። ስለዚ ኣነ ሓቀይ ሆባይ ኣብ ጀነቫ ምስ መፀ ዶክተር በረኸት ሓቲተዮ፣ ከምኡ ኢለ ሓቲተዮ እየ። ክገርመኩም 11 ዓመት ገይሩ ኣሎ። ነዚ ተገዲደ ንዓዲ ከይደ ነይረ፣ ነዚ ሓቲተ እየ ከዓ ዓዲ ኣትየ ነይረ። መቸም ቀጥቀጥ እንዳልኩ እየ ከይደ። ክገርመኩም ብፆተይ እኳ ሽዑ ሪስክ ወሲድካ ኢሎምኒ እዮም። ስለዚ እንታይ እዩ ግን ኣብ ከብሒ ኢሳያስ ኣፈወርቂ ሲ ነታ ቅዋም ደልያ ከም ዘይኮነ ርኢኹም፣ ናይ ብሓቂ ዘገርም እዩ። ስለዚ ናይ ኢሳያስ ኣይኮነን እቲ ቅዋም ነይሩ፣ ግን ኣሳታፊ ነበረ። ንወ ንውድባት እቲ ብዓዲ ዘሎ መንግስቲ ዝተኸለ ንሱ እንድዩ ዝገብሮ ነቲ ቅዋም ገለ ብዘይገድስ፣ ግን ፓርትታት ከፍቅድ ዝግብኦ እንድዩ። ግን ከምዚ ዓንተወይ ዋላ ባዚት መስኪርላ እንድዩ፣ ኣብ ደገ ክንደይ ክእለት ዘለዎም ኣብዚ ጀነቫ ኣለዉ፣ ብዙሓት ኣለዉ፣ ናይ ውድባት ዝነበራ ዝነበሩ ኣየሳተፍዎምን። ናይ በይኖም ጥራይ ገይሮሞ ተኣኪቦም ነቲ ናይ ቅዋም ንድፊ ይገብሩ ነይሮም እየ ክብል ደልየ። የቐንየልና እሞ ብሩኽ ምሸት ኣምሲና ኣለና ክቡራትን ክቡራንን። ንባዕሎም ነቲ ንቅዋም ዝነደፉ ከማን ኣብ ደንበ ተቃውሞ ከይዶም ከም በዓል ዶክተር በረኸት ማለት እዩ። ስለዚ ኣብ ትሬቶ ክትተርፍ እያ ምሰልክዎስ እዞም ብፆተይ ክበልዑ ንደልዮም ሽዑ ማለት እዩ። ዝኾነ ኮይኑ የቐንየለይ ክቡራትን ክቡራንን፣ ደሓን ሕደሩ ዶኹም ኣቱም ሰባት። ፍርቂ ለይትን ገለን ኮይኑ፣ ፍርቂ ለይቲ ኮይኑ እሞ የቐንየልና ኣድሚናት ዘለኽን ዘለኹም ክቡራትን ክቡራንን፣ ከምዚኦም ዝኣመሰሉ ኣምፁልና። ሓቀ ከለኻ እየ ዝብለካ። 2001 እኮ ሕግታት ፓርቲታት ተፃሒፉ ነይሩ እዩ። ፓርቲታት ዘይፍቅድ ተዝኸውን ነይሩ፣ ሕግታት ፓርቲታት እንታይ ክገብረልካ ኢልካ ትፅሕፎ? ኣነ ሽዑ ጸረ ምልክ ሽዑ ይገልጽ ስለ ዝነበረ ሓቲተዮ። ስለዚ ካብ ውሽጢ ሲ እየን እምበር ካብ ደገ ሲ ኣየፍቅድን እዩ። እቲ ፖሊሲ ናትኩም ሲ ከምኡ እዩ፣ ሓቂ ድዩ? ከምኡ ኢለ እየ ሓቲተዮ። ግን ንስኻ ዝያዳ ኣብቲ ናይ ቅዋም ኣድህቦ ስለ ዝነበረካ፣ ስለዚ እሱ ግን መልሽለይ ርእይቶ ኢሉ። ኣነ ከዓ ኢለ ጽው ዝበለ ዓይኒ ብለይ ስኒ ብለይ እቲ ቅዋም መጥፍኢቱ ምዃና ምስ ተረድአ ጥራይ እዩ ዝዋል። ኦኬ፣ ኦኬ፣ ኦኬ። ማይክ ንዓኻ ገድፈልካ እየ። ገድፈልካ እየ። መጥፍኢቱ እያ ነይራ እታ ቅዋም እቲኣ። 2001 ሲ መጥፍኢታ እያ ነይራ። ሕጂ ኣብ ገለ ቦታታት እውን ሰሚዕኩሞ፣ ወላ ኣብኡ ኣቱን ኣነ ግን ሓሊፉ እዩ። ሕጂ እውን እንተኾነ ካልእ ኣማራፂ የብልናን። ሕጋውነት እዩ ኣማራፂ ዘለና እየ ክብል ደልየ። So፣ ብለስድ ሓንቲ ነገር ንመወዳእታ ግዜ ክነግረካ እየ። ኤርትራውያን ቅዋም ኣለዎም ድዩ እንተ ደኣ ኮይኑ እቲ ሕቶ፣ እወ ኣለና እዩ። ኣበይ ኣሎ እንተ ደኣ ኣልካዮ፣ እቲ ትግርኛ ኣብቲ ናህና ዌብሳይት ክትረኽቦ ትኽእል ኢኻ፣ ሓቲምካ ክተንብቦ ትኽእል ኢኻ። እታ ቅዋም ከኣ ማዊት እያ፣ ክትገዝኣ እውን ትኽእል ኢኻ። ኣለና ንሕና ኤርትራውያን። ኣብ ግብሪ ውዒሉ ድዩ እንተ ደኣ ኮይኑ፣ ኣይወዓለን እዩ እቲ ሕቶ። ኦኬ? ኣብ ግብሪ ውዒሉ ድዩ እንተ ደኣ ኮይኑ፣ ኣይወዓለን። ስለ ዘይወዓለ ከኣ ኢና ንቃለስ ዘለና። ኣብ ግብሪ ስለ ዘይወዓለ፣ እዚ ኩሉ መንእሰይ ይስደድ ኣሎ። ትሪኦ ኣለኻ፣ እዚ ኩሉ መንእሰይ ዝስደድ ዘሎ፣ እቲ ቅዋም ኣብ ግብሪ ስለ ዘይወዓለ እዩ። ሓንቲ ሕቶ ክትምልሹለይ ደሓን ዶ ወይ ከኣ ሆባይ፣ ካብ ክልቴኹም ሓዲኹም ሓንቲ ሕቶ ክትምልሹለይ ደልየ። ውድብ ህዝባዊ ግንባር ትኽክል ድዩ ከም ፓርቲ ክቐውም? ንዓይ ትኽክል ኣይኮነን። ትኽክል እንተኾይኑ እተን ጀብሃታት እውን ትኽክል ኣለዋ ማለት እዩ። እተን ጀብሃታት እውን ትኽክል ኣለዋ ክሓታ ከም ፓርቲ ክኣትዋ። ውድብ ደኣልካ ውድብ ደኣ እዩ ነይሩ ህዝባዊ ግንባር እምበር ፓርቲ ኣይኮነን ነይሩ። ሰልፊ፣ ፓርቲ ክትሰርሕ ትኽእል ትኸውን፣ ይከኣል ይኸውን። ኣብኣ ሕጂ እታ ሕቶይ። እንተዘይኮነ ግን ከም ዘለዎ ከም ውድብ ጸኒሑ ፓርቲ ኮይኑ ጉቡጥ ቀብሎ ነቲ ሃገር ትኽክል ድዩ? ኣብዚ ደይኮነን እቲ ጌጋ ዘሎ? እዚ ትክክል እዩ እንድሕር ደኣ ዝበሃል ኮይኑ፣ ዋ፣ እሞ እተን ጀብሃታት እውን ሓቀን እየን፣ ውድብ ነይረን ከም ፓርቲ ክንኣቱ ምባለን ሓቀን እየን ንኽብል ኢለ እየ። ስለዚ ኣብ ደገ ፓርቲ ይፍቀድን እዩ። እንታይ ደኣ ህዝባዊ ግንባር ጥራሕ ንበይኑ? ኤኒወይ፣ ኩሉ ይረኸብናያን። ኣብዚ እንታይ ይመስል ርእይቶኹም ሆባይ ወይ መን ኢኻ ጸረ ምልኪ? የቐንየለይ። ኦኬ። ሒዘ ኣለኹ ትኸውን ተስፋ ገብር። ሰላማት። እወ፣ እወ፣ ሒዝካያ ኣለኻ ሆባይ። ሰኒ ማስያም። ሕቶይ ንጽርቲ ድያ? መርሓባ። ሕቶይ ፋርሶት፣ ፋርሶታት። ንጽርቲ ድያ? መርሓባ ሆባይ። ነጺራ ድያ ሕቶይ ክወርድ? ኖ፣ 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 ንጽርቲ እያ። ጽብቕቲ፣ ባዕልኻ እኮ መሊስካያ። እታ መልሳሲ ቀላል እያ። ግን ሲ፣ ኣነ ቁርብ እቲ ጸገማት ኣበይ ከም ዝነበረስ፣ you know፣ እዚ ኩሉ በጺሕናዮ ዘለና ሲ፣ ካብ ዕለት 1 ጀሚሩ ናጽነት ክትወጽእ ከላ ክግበር ዝነበሮ ነገራት ነይሩ። ሽዑ ግዜ፣ ኦፍ ኮርስ፣ ኣቲ ኣወዳድባ ናይቲ ፖለቲካል ሃዋሁ ናይ ኤርትራ ኣብቲ ክሊ ናይ ህዝባዊ ግንባርን ጀብሃን ዝብል ዝነበረ ወይ ጀብሃ ዝበሃል ዝነበረ ኣብ ሰለስተ ተገማሚዑ ዝነበረ ፖለቲካል ኣተሃላልዋ እዩ። ኣብቲ እዋን እቲ እንታይ ክግበር ነይርዎ? እዚ ትሩስ ኤንድ ሪኮንሲሊየሽን ዝበሃል ከምቲ ልክዕ ኣብ ሳውዝ ኣፍሪካ ዝገበሮ ናጽነት ኤርትራ ተድዩ፣ you know፣ እቲ ዝሓለፈ መድረኽ፣ you know፣ ናይ ነንሕድሕድካ ምውጋእ ዝተረኣየ፣ you know፣ ናይ ሕማቕ እንታይ ሽሙ ኣብኡ ሲ ዕድል ነይሩ። ጸዊዑ ሲ በቃ ሕጂ ሲ ንዑ እተው ዓድኹም፣ ያ ተጋጊና ኢና፣ ተባኢስና፣ ሕጂ ግን ነቲ ንደልዮ ዝነበርና ኩላትና በጺሕና ኢና። So come home ኢሉ ሲ መጸዋዕታ ክቐርብ ነይሩ። ግን ከምኡ ክግበር ኣይደለየን። ንሱ ፍልይ ኣቢሉ ንገለ ሰባት ንዕኡ ክጥዕምዎ ዝኽእሉ ሕራይ ዝበሉ በቲ ናቱ እንታይ ሽሙ ማለት ሲ ከም ፖለቲካል ውድባት ዘይኮነ ከም፣ you know፣ ከምዚ ባዕሎም ከምዚ ከም ተሓወሱ ዓይነት ኣብቲ ውድብ ናይ ህዝባዊ ግንባር ዝነበሩ ብኡ ዝኣመኑ እሞ ንዕኡ ተቐቢሎም ዝኸዱ ገይሩ እዩ እቶም ዝኣተው። ሓር መጨረሻ እንታይ ከም ዘጋጥሞም ርኢና፣ በብሓደ ሓቂቖም ማለት እዩ፣ ወይ ድማ ካልኣይ ግዜ ተሰዲዶም። ሕጂ ሓደ ዓዲ ናይ ፖለቲካል ብዙሕነት ዘይብሉ፣ ሕጂ እዚ ሓውና መን ሽሙ ንሓድነት ዘቕረቡ ነበሩ፣ ብዙሓት ኣባላት ናይ ጀብሃ ዝነበሩ ዘቕረቡ ነበሩ ሕቶታት ቫሊድ ዝኾነ ሕቶ እዩ። ፖለቲካ ሲ ፕሮሰስ እዩ። ቅዋም ክትነድፍ ከለኻ እቲ ቅዋም ኣዓጋቢ ክኸውን ነቶም ፖለቲካል ፀላእቲ ናትካ ዝነበሩ ምስኦም እውን ርክብ ክትኸይድ ክትገብር ክትኽእል ኣለካ፣ ንዖም ተሳትፎም ክትገብር ክትኽእል ኣለካ እምበር ኣነ ተዓዊተ ኣነ ጥራሕ እየ ተኣማናይ ኣብዛ ሃገር ወይ ለማይ ተኣምኑ ወይ ድማ ብኡ ኣቢልኩም ጥፍኡ ዝብል ሜንታሊቲ እዚ ናይ ዲክቴተርሺፕ ኣካይዳ እዩ። ብዙሓት ሰባት ግን ነዚ ተገሪሆም ፅቡቅ ገይሮም ኣይረኣይዎን። ብስምዒት ተደሪኾም that's it, the victor takes all። ዝተዓወተ ሰብሲ ኩሉ ንዕኡ እዩ ዝግብኦ፣ ሓላል እዩ። እቲኦም ስዑራት እዮም ከምዚ ሶር ሉዘርስ፣ ምሽ ከምዚ ዝተሰዓረ ሰብ ኩሉ ግዜ ኮምፕሌን ዝገብር ብከምኡ ዓይነት ይረኣዩ ነይሮም። ሕጂ እቲ ሃስያ ናይዚ ዓይነት ሃዋሁስ እንታይ እዩ ንዝብል ነቲ ዲክቴተርሺፕ ክሕይል ሓጊዝዎ ማለት እዩ። ሕጂ ኣብ ከምዚ ዓይነት ሃዋሁ ከሎ እዩ እቲ ቅዋም ተነዲፉ። ሕጂ እቲ ትሕዝቶ ናይቲ ቅዋም ጌጋ እዩ ማለት ኣይኮነን፣ ግን as part of the political process እዚኦም ሲ ኦውን ክገብሮ ነቲ ቅዋም ከም ተሳተፍቲ ልክዕ ሕጂ ኣብ ኢትዮጵያ ዝኸይድ ዘለዎ ረኣይዎም። ኩሎም እቶም ተቃወምቲ ዝነበሩ ኣትዮም ሕጂ መስርሕ ኣሎ ናይ ፖለቲካ ዝካየድ ኣብ ኢትዮጵያ። እቶም ኣብ ደገ ዝነበሩ ኣብቲ ፖለቲካል ፕሮሰስ ይስዓሩ ኣይስዓሩ ፓርቲስፔት ይገብሩ ኣለዉ። እዞም ኩሎም ቅንጅቶም ይኹን እዞም ናይ ኣምሓሩ ይኹን ናይ ገለ ናይ ገለ ናይ ገለ ይኣትዉ ኣለዉ። ፅባሕ ንጎ ኣብ ኢትዮጵያ በዚ ዘሎ ቅዋም ይኹን ዋላ ሓድሽ ቅዋም ገይሮም እንድሕር ሓድሽ ዲሞክራቲክ መንግስቲ ዝብልዎ ንሶም እንድሕር ገይሮም እቶም ካልኦት እውን ፈትዮም ድዮም ከይፈትዉ ቅብልዎ እዮም፣ ቢኮዝ ኣብኡ ስለ ዘለዉ ማለት እዩ። ሕጂ ኣብ ኤርትራ በኺሩ ዝነበረ ኩነታት ንሱ እዩ። ኦራይት፣ ሕጂ ሓደ ጌጋ እዚ። እቲ ካልኣይ እቲ ቅዋምሲ እንታይ ሽሙ እቲ እንታይ ዝበሃል እቲ ሕጊ ናይ ፖለቲካል ፓርቲስ ከም ፀረ ምልኪ ዝብሎ ዝነበረ ኣብዚ መጨረሻ ኣብቲ በዓል ሸሪፎ ፀቕጢ ክገብሩ ከሎ እቲ ፓርላመንት ድሕሪ እቲ ውግእ እዚ ድሕሪ እቲ ውግእ ቅዋም ክትግበር ኣለዎ ኢሎም ኢንሲስት ምስ ትገበሩ ኣብቲ ናይ መጀር ላስት ፓርላመንት ዝተኣከቡ ሕጂ ኣብኡ ኢሳያስ መዋፅኢ ስለ ዘይነበሩ ኢሳያስ እዚ መን ይሓስቦ እዚ ሸሪፎ ሲ ካባይ ኣይወፅእን እዩ ብዝብል ግምት ንሸሪፎ ኣፖይንት ገይርዎ ናይ ክልተ ዓይነት ሕግታት ኣፃርዩ ክወፅእ፣ ሓደ ሕጊ ናይ ኣቃውማ ፖለቲካል ውድባት ዝብል፣ ካልኣይ ድማ ሕጊ ናይ ምርጫ ከመይ ክኸውን ከም ዘለዎ ዝብል ክልተ ኣሳይመንት ተዋሂብዎ። ሸሪፎ ድማ ቅልጥፍ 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 ኢሉ በቲ ኢሳያስ ዝደልዮ መንገዲ ዘይኮነ በቲ ንሱ ዝሓስቦ ወይ ድማ ንኢሳያስ እውን ቁሩብ ዘይሃሲ መንገዲ ገይሩ እዩ ኣነ ተራእየኒ። ንምንታይ እዛ ሕጂ ሓውና ንሓድነት ዘልዕላ ዘሎ is a valid question። ሽዑ ግዜ እቲ ንድፊ ናይ ኣቃውማ ናይ ፖለቲካል ፓርቲስ ዝብል ባያዝድ ዝኾነ እዩ። ነቲ ስርዓት ነቲ ናይ ህዝባዊ ግንባር ዝነበረ እንታይ ሽሙ ንዑ ጥራሕ እምበር ንካልኦት ሰባት ዕድል ዘይህብ እዩ። ሕጂ እንድሕር ኣንቢብኩሞ ሄድኩም ካልኣይ ግዜ ሪፈር እንድሕር ገይርኩሞ እንታይ ዝብል ኣብ ኤርትራ ሲ ክንድዚ ዓመት ተቐመጠ ከምዚ ክኸውን ኣለዎ፣ እቲ ኮምፖዚሽን ናቱ ከምዚ ክኸውን ኣለዎ፣ 10 ካብ ሚእቲ 20 ካብ ሚእቲ ከምዚታት ዝብል ዓንቀፃት ዘሎ እዩ። ሓደ ፖለቲካል ፓርቲ ሲ ከምዚ ናይ ኬሚስትሪ ዓይነት ፎርሙላ ከምዚ ዓይነት 10 ፐርሰንት ካብ ገለ ዓይነት 20 ፐርሰንት ካብ ገለ ዓይነት ዝብል ዲቴይልስ ዘሎ እዩ። ሕጂ እዚ ንምንታይ እዩ ተገይሩ ዝብል ናይ ፎርሙላ ናይ ኤክስክሉዥን እዩ፣ ናይ ምዕዳም እንታይ ሽሙ ዘይኮነ ንካልኦት ከመይ ጌርካ በቲኣ ሕጊ እቲኣ ኤሊሚኔት ትገብሮ እሞ ዕድል ከም ዘይረኽቡ ዲስኳሊፋይ ከም ትገብሮ። ከምዚ ሕጂ ንምንታይ እዮም ከምኡ ገይሮም በዓል ሸሪፎ ኣብቲ እዋን እቲ ንዝብል ሕቶ ግን I don't think ብድሌቶም ኣይኮነን። ንሶም እንታይ እዮም ዝደልዩ ነይሮም? ኢሳያስ ክደፍእዎ ደልዩ ነይሮም። ብዝኾነ ኮነ መንገዲ ነቲ ቅዋም ከመይ ገይሩ በቲ መባእታዊ ዝኾነ ንዕኡ ገይሮም ኣብ ከም ዝሰማማዕ ክርግፅዎ እዮም ፍትኑ ነይሮም። ዋላ እቲ ቅዋም ባዕሉ ክፀሓፍ ከሎ ኣብ ድራፍት ክገብሮ ከሎ በዓል በረኸት ብዙሕ ነገራት ነይሩ ኢንፑት ናይ ኢሳያስ ዘለዎ፣ ዝተደባለቐ ነገራት ኣሎ። ሓቂ ዘረባ፣ ሓቂ ክንዛረብ እንድሕር ኮይና ሲ ነቲ ፕሬዚደንት ካብ ዓቕሙ ንላዕሊ ፓወር ዝህብ ዓይነት እዩ። ፐርፌክት ዝኾነ ቅዋም ኣይኮነን፣ ምምሕያሽ ዘድልዮ እዩ። ንምንታይ ኣብ ኩሉ ይኣቱ፣ ኣባል ናይ ፓርላመንት ኮይኑ ሲ ፕሬዚደንት ድማ ኸውን፣ ከምዚ ፓርላመንተሪ ሲስተም ድዩ ዋላ ፕሬዚደንሻል ክትፈልጦ ይትኽእል ኢና። ሕጂ ፓርላመንተሪ ሲስተም እንድሕር ኮይኑ it's different፣ ፓርላመንት ህልወካ። ሕጂ እቲ ፖለቲካል ፓርቲ ዝተዓወተ ናቱ ታሽሙ ዘምፀ ንሱ እዩ ፕራይም ሚኒስተር ዝኸውን። ኣብዚ ግን ከምኡ ይኮነን። ፕሬዚደንሻል ሲስተም እንድሕር ኮይኑ ኣብ ጀነራል ኤሌክሽን ክወርድ ክኽእል ኣሎ፣ ምሽ ፓርላመንተሪ ዓይነት ታሽሙ ምርጫ ኣካየድካ ሲ እቲ ህዝቢ እኮ ኣብዚ ድምፂ ወሲድ የለን ማለት እዩ። ስለዚ why becomes president? ሕጂ ቁሩብ ንዕኡ ካስትማይዝ ዝገበሮ ነገራት ኣለዎ። ንምንታይ ንሱ ሓያል ኢሎም ፍርዎ ስለ ዝነበሩ ንዕኡ ኣኮሞዴት ንምግባር ንኢሳያስ ኣፈወርቂ ብዙሕ። ግን ኢሳያስ ደንቆሮ ደኣ ኮይኑ እምበር እዚኣ ቅዋም እዚኣ ተግቢርዋ ነይሩ ትኸውን ብዙሓት ሰባት ሕጂ ሲ ኢሳያስ መሕነቐት ምኾነቶ ዝብሉ ኣለዉ። ግን ንዕኡ ዝወዳደር ነበረን። ነታ ቅዋም ተቐቢላ ኣለኹ ኢሉ ኣብ ተግባር ውዕላ ነይሩ ትኸውን በቲ ዝነበሮ ዝና በቲ ዝነበሮ እንታይ ሽሙ ብሕጋዊ መንገዲ ኣብ ስልጣን ክመፅእ ምኽኣለ ነይሩ። እሱ ግን ዘይደልያ ኢሳያስ he doesn't want to take a chance። ህዝቢ ኤርትራ ሲ ይኹን ዋላ እቶም ምስኡ ዘለዉ ሰባት በታ ቅዋም ገይሮም ከም ገለ ኢሎም ምናልባት ክታልሉን ይኽእሉ እዮም ስለ ዝነበሮ ብኡ ምኽንያት እዩ ክትግብራ ዘይደለየ። ንምንታይ ካብቲ ናይ በዓል ሸሪፎ ናይ G15 በቲ ዝገብርዎ ዝነበረ ካምፔን ንሶም ሓይሎም ኩሉ ነቲ ቅዋም ይተግበር እዮም ኢሎም። ሕጂ እታ ቅዋም ይተግበር ምባሎም ንዑ መፃወድያ ምዃና ስለ ተረድኣ ሽዑ እዩ ጉሒፏ። ኦ እዚኣ ብቅዋም ኢሎም ሲ ድሓር ኣብ ክትዕ ክውርዱን እዮም፣ ኣብ ቅድሚ ሰብ ቻለንጅ ክገብሩን እዮም፣ ኣብ ፓርላመንት ኮይኖም ሕቶታት ክልዕሉ እዮም። ሕጂ ሲ ዕድል ክረክብ ኣይኮንኩን ዝብል ፍርሂ ስለ ዝሓዞ ኦል ቱጌዘር እዛ ቅዋም እዚኣ ክትጠፍእ ኣለዋ ዝብል መርገፅ ወሲዱ። ሶ እቲ ሕቶ ናትካ ናይ ተኽሉ መሓሪ ብሓፂሩ ኣነ ሲ ብናተይ ድልየት ከምቲ ዝነበሮ ውድባት ሻዕብያን ጀብሃን ብዝብል ዓይነት ፖለቲካል ፓርቲስ ክምስረት ደስ መይበለኒ። ንሱ ፈሪሱ ሲ ሓድሽ ዓይነት ውደባ፣ ሓድሽ መንፈስ፣ ሓድሽ ፖለቲካል ስነ ሓሳብ ተመርኮሰ ደኣ እምበር በቲ ዝነበረ ናይ ፅልኢ ወይ ድማ ናይ ሕማቕ ናይ ደም ምፍሳስ ዘብፅሐ ዓይነት ውደባ ኣብኡ ኮይንካ ክትኸይድ ከለኻ ኩሉ ግዜ እቲ ቂምታ ኣብ ውሽጥኻ ኮይኑ እዩ ዝሓድር። ሕጂ ዝኾነ ነገር ብዓይኒ ታሽሙ ኢኻ ክትሪኦ፣ ኖት ብዓይኒ ናይ ፖለቲካል ስነ ሓሳብ ፍልልይ ዘይኮነ ኣብ ግራጅስ ወይ ሒዝካዮ ዝፀናሕካ ቂምታታት እዚኦም ቀቲሎምና እዮም፣ ሕጂ ሲ ዕድል ተረኺበስ ከጥፍኦም እየ ኢኻ ትብል። ሕጂ እዚ ዓይነት ውደባ ጥዕና ዘለዎ ውደባ ኣይኮነን። ክሳብ ሕጂ እውን ናቱ ስምብራት ኣይሃሰሰን ኣሎ። ሕጂ ኣብቲ እዋን እቲ ክግበር ነይሩ ትኸውን ኩሉ እቲ ፖለቲካል ውድባት መድረኸን ሓሊፉ እዩ፣ ኣባላተን ናተን ፖለቲካል ታሽሙ ዝሰማምዐን መሪፀን ሲ ፖለቲካል ፓርቲስ ብሓድሽ ዓይነት ክምስረት ካብ ክልቲኡ ዝኾነ ናይ ግድን ኣይኮነን። ጀብሃ ዝነበረ ኣብ ጀብሃ ከይድ፣ ዋላ ሻዕብያ ዝነበረ ኣብ ጀብሃ ዝኸይድ፣ ሓሳቦም ዝሰማማዕ እንድሕር ኮይኑ ክልተ ሰባት ብዘይገድስ ኣብ ጀብሃ ይንበሩ ዋላ ኣብ ሻዕብያ ኣብ ሓደ ፓርቲ ክመፅሉ ዝኽእል ኩነታት ዝፍጠር መሓሸ ባህላ እያ ብናተይ ወገን። ብምንታይ ነቲ ቁስሊ ከማን እቲ ዝነበረ ቁስልታት ንዕኡ እውን መጥፍኦ ነይሩ። ሕጂ እቲ ብዓይኒ መሰል ኩሉ ሰብ ከም ድላ ውደብ ዝረኣዮ ፅቡቕ እዩ፣ ግን ከም ኮምፕሮማይዝ ግን ኩሉ ግዜ ሓደ ማእኸላይ ፍታሕ ኣምፂካ ብኡ መሰረት ነቲ ዝነበረካ ሓጓፋት ዓፂኻ ኣብ ሓድሽ መድረኽ ክትሰግር ትኽእል ኢኻ። ሕጂ እቲ ኣወዳድባ ናይ ጀብሃ ፖለቲካል ውድብ ኣይኮነን። ጀብሃ ከምዚ ሓደ ዳይቨርስ ዝኾነ ኣብ ውሽጡ ብዙሕ ናይ ፖለቲካል ኣተሓሳስባ ዘለዎም ውሽጡ ሓቂፉ ዝኸይድ ከምዚ ውድብ እዩ ነይሩ ደኣ እምበር ናይ ፖለቲካል ፓርቲ ኣይነበረን። እቲ ሚሽን ናቱ ብሽም ሃገር እዩ ዝቃለስ ነይሩ፣ ንፀላኢ ከጥፍእ። ሕጂ ከምዚ ግንባር እዩ ነይሩ። The same thing ኣብ ህዝባዊ ግንባር እውን፣ even though ኣብ ውሽጢ ህዝባዊ ግንባር እቲ ሕቡእ ሰልፊ ከም ዝነበረ ኣብ ጀብሃ እውን ከምኡ ሕቡእ ሰልፊ ነይሩ፣ ግን ኩሉ ኣባል ናይቲ ሕቡእ ሰልፊ ነይሩ ወይ ናይቲ ምስጢራት ናይቲ ሕቡእ ሰልፊ ተረዲኡ ዝኸይድ ሰብ ኣይነበረን። ኦኬ፣ እቲ ሕቡእ ሰልፊ ግን ነቲ ውድብ ይዝውሮ ነይሩ ብድሕሪት ኮይኑ። ሕጂ እቲ ሰብ ኣብኡ ዝነበረ ኣብ ህዝባዊ ግንባር ናቱ ስነ ሓሳብ፣ ናይቲ ፖለቲካል ስነ ሓሳብ፣ ናቱ ድልየት፣ ናቱ ገለ፣ ንስኻ ኣባል ናይ ህዝባዊ ግንባር ስለ ዝነበርካ ኦቶማቲክሊ ኣብ ሓደ ፖለቲካል ፓርቲ ክትመጽእ ኣለካ ዝብል ታሽሙ ጌጋ እዩ። ዋላ እቲ ህግደፍ ከማን ብኸምኡ እኮ እዩ ተመስሪቱ፣ እቲ ህግደፍ ዝበሃል። ግን ኩሉ ሰብ ክዓስሎ ኣይደለየን፣ ቢኮዝ በቲ ሒዞ ዝነበረ መንገዲ ደስ ዘይበሎም ብዙሓት ሰባት ነይሮም። ዋላ ኣባላት ህዝባዊ ግንባር ዝነበሩ ኣብቲ ኣባላት ናይ ህግደፍ ክኾኑ ዘይመርፁ ሰባት ከም ዝነበሩ ንፈልጥ ኢና ነው። ሶ እቲ፣ I don't know፣ እቲ ሕቶ መሊሰዮ ኣይመለስኮን ኣይፈልጥን፣ ግን ማይክ ትደልዮ ኣተኾንኩም እስከ ምልክት ሃቡኒ። ጸረ ምልኪ ኣለኻ ዶ ዋላ ኸይድካ? ኣብ ካሊእ ቶፒክ ንዛረብ ድሓን። እዚ ጋሻ ግን ኣነ ናይ ብሓቂ ኣድማይ ገይረዮ። እዚ ናይ ሎሚ ጋሻ፣ ሓደ ነገር ኣሎ፣ ቁሩብ ክብሪ ኣብቲ ዝበልካዮ ክምልኣልካ። ኣነ ሕጋውነት እየ ዝደሊ ኣብ ኤርትራ። ንኢሳያስ ዝወዳደሮ ኣይወዳደሮ ይሃሉ ናቱ ጸገም እዩ። ሕጋውነት እየ ዝደሊ ኣብ ኤርትራ። ካብ ክልተ ተርምስ ንላዕሊ ኣይከይድን እዩ። ከም ድላዩ ክገብር ኣይክእልን እዩ። ሓጋጊ ኣካል ኣሎ፣ ፈራዲ ኣካል ኣሎ። እምበር ተወዳዳሪ ኣይነበሮን ገለመለ ዝብል ዘረባ ንዓይ it makes no sense። ኣነ እሱ ኣይኮነን እኮ፣ ከምዚ ፐርሰናል ኣይኮንኩን እኮ ኣነ ዝቃለሶ ዘለኹ። ከም ሰብ ፐርሰናሊ ኣይኮንኩን እኮ ተወዳዳሪ ይርከብ ድዩ ኣይርከብን ዘይኮነሲ፣ ሕጋውነት እዩ ንዓይ ሬለቫንስ። ሕጋዊ ክትከውን ኣለካ። ብሕጊ እታ ሒዝካያ ዘለኻ ቦታ ትሕዛ፣ ብሕጊ ከዓ ተካይዳ፣ ብሕጊ ከዓ ትወርድ። ብኸምዚ ጌርና ኢና ኣብቲ እዋን እቲ ኣነ ዝሪኦ ዝነበርኩ። ኣብ 2001 ኣብዚ ዲያስፖራ ብፍላይ ብዙሕ ጎስጓሳት ይካየድ ነይሩ። ኣብ ዓዋተ.com፣ ኣብ መስከረም፣ ኣብ ደሃይ ወዘተ። ነቲ ሽዑ ዝነበረ ሕግታት ዝቃወም ሰብ ኣይነበረናን ኣብቲ እዋን እቲ። ብቕልዕ ወፂኡ። ኖ፣ ግን ጸረ ምልኪ፣ እዘን ናይ ሕጊ ናይ 2001 ዝክረን እንተኾንካ፣ 2000 ድዩ 2001 እተን ሸሪፎ ድራፍት ዝገበረን ናይ ፖለቲካል ፓርቲስ and ናይ ኤሌክሽን። ሆባይ፣ ንሰን ሕጂ ክረዳዳእ ምሳኻ ደሊ እየ ሆባይ። ኦኬ? ኦኬ። ሆባይ ዝገበሮ ኣይብልን እየ ኣነ። Okay, let's acknowledge that there was a commission. ናይ ምርጫ ኮሚሽን ነይራ። ተወዲኡ። ኣይናይ እዚ። So, hold on a second. Tell me exactly. በይኑ፣ ሸሪፎ በይኑ ኮፍ ኢሉ እኮ ዘካየዶ ነገር የለን እኮ። No, no፣ ንሸሪፎ ኢሳያስ ኣፖይንት ገይርዎ ዋላ ኣይገበረን? No, no, he was the chairman of the election commission. Okay? Election commission እኮ ነይሩ እዩ። ኦኬ፣ መን ኣፖይንት ገይርዎ? ሕጂ እቲ ታሽሙ ክገብር እቲ ፓርላመንት ድኻ ሪስፖንሲቢሊቲ ሂብዎ ዋላ ኢሳያስ? ኣነ ክገድፎ እየ። ኣነ ፐርሰናላይዝ ገብሮ ደሊ ሆባይ ዱ ጽሒፍዎ፣ ጸረ ምልኪ ዱ ጽሒፍዎ፣ ንዓይ ስግኒ